سلام تخطات ناي channel كما يكنديكم كما يتخونوا سناي كتكونوا ناي وتر من يوتيو ذا فيديو زيا الزيبرتع صلع على كبلنا زخل حبريتان فلطاتني زلوا يقداس كينو تصلع على زبال سمعت حلفتيلنا بزح كمهرنا زغل حبريتا كنركبينا ابزك عرباوان فايرال كوين زنبره ملغتي حد عبي ناي فورين بوليسي ناي وصاي بوليسي مرحنا اوروبا بزعبا افريكا يكون كالوت اسياويان استزاربو حدا زيو اقرا مزربا بدعي سترا دي كنا جن بستفلالي منقد كمرحتني اوروبان كابزبي اوروبان عسرت غزي نعقات نصرفن ابلع لتصوتنا ابلع كالن زري كابتوم زلعلو مرحتني اوروبا كوص خلون سمينا ابزغن كريو زلنا حدا كابتم ززارب زلو مغنيات بستفلالي منقد كملاسيو كابي زمصي زنعقات زي قالينا انا اوروبا وين امريكا حماق سمعنا كزرب كله صلع على عزب لنا صلمت لنا اكزاكتلي او السوفت وير ناتو حنقولنا داونلود سلازخوني بزخوين بتي لايك جبروا كسام موداتا سمعوا ام موداتا بريزنت ساس بزعبا زارس استزاربو نبزحت سبات زقرمه كنرينا كاباد ما انت كنمهرنا نرينا سو ليتس جو ابزيا كنجمرينا حجي بزيا كنجمرينا ليتس جو Europe is a garden. We have built a garden. Everything works. It's the best combination of political freedom, economic prosperity, and social cohesion that the humankind has been able to build. There's three things together. So, انتايب لالو زمراحي اوروبا جنتيا ويكا غاردن باركلا جردينيا جردين زقبرا مخنيات دما دق سبات كسب حجك فطروا زخالو زبلت جنت ويكا جردين اوروبا يا سادما ፖለቲካዊ ናጽነት ኣለዋ ኢኮኖሚካዊ ዕቤትን ምዕባልን ሃብትን ኣለዋ ከምኡ ድማ ሶሻል ኮሄዥን ሰብሲ ተኸባቢሩን ተሓዋቂፉን ዝነብረላ ዓድያ ኢሉ ኣፍልቡ ነፍዒ ይዛረበላ ኣሎ እዚ ክዛረብ ከሎ ግን ብፀጋታት ናይ መንን ብናይ መን ሃብትን ብኸመይ ዝበለ ምዝምዛን ዝተሃነፀ ኤውሮጳ ይዛረብ ከም ዘሎ ዘይምፍላጡ እዩ ትዘገርም كان ودوينا انت عندك قبل ما تكاب استفلالي وقنات متي ودما كان رينا You know very well Federica is not exactly a garden. The rest of the world, most of the rest of the world is a jungle. And the jungle could invade the garden. And the gardeners should take care of it. نحنا جردين جنتين نطرا يدي كونه اتكالك كفالنا علم مبزحتو اتكالك كفالنا علم تايب لالو ጫካዩ ጫካ ማለት እንስሳ ዝበልዓሉ እናተባልዓካ እናተቃተልካን ሕግን ስርዓትን ዘይብሉ ድኽነት ዝዓብለሎ አተሓሳስቡ ደንቆሮ ማለት ያብ ጫካ ሕግ ጫካ ይዝበሃል ሰብ እናተቃተለ ዝነብረሉ ማለት እዩ ስለዚ ኣብዚ ክብል ከሎ most of the መብዛሕቱ ኒ ሙሉ ኤስያ ኒ ከምኡውን አፍሪካ ብሙሉ ከምኡ ድማ ኒ ላቲን አሜሪካ ወይ ከዓ ደቡብ አሜሪካ ዘተኩር እዩ ዝብለዋ ዘሎ ኣብዚኣ أنا يكون لسالكم كالوت عبيت لي كاونت انتهي لهم مليسهم لكن رينا جن هذا سب سلو زبلوت يخاخم تبلد اللغة نو استفل عليه كيسك بكمي أزر أربعين أوروبيان مرحتنا أوروبيان بوليتيكينياتنا أوروبيان غازيتينياتنا أوروبيان زقبرو شفنا كن رينا هذا بحدد ما هن رينا let's start with this one South Africa is a treaty member of the International Criminal Court. If Putin comes here in August as planned, your government will be obliged to arrest him. As head of the ANC, do you believe your government should and indeed will arrest Vladimir Putin? If it was Putin? According to the ANC, we will want President Putin to be here. انتهي بلولو دبوب أفريقيا كان كفالنا International Criminal Court ICC زبحال كمدما بمنطرنا يتي بيتفرد دما فلاديمير بوتين روسيا بريزيدنت مالتيو جبنينيا ناي كويناتيو ويكا وور كرايمز هالوت سلزبحال ناب ساوث افريكا انت متيو قد حيسكم ناب بيتفرد كتركبوا لكم كان نايت بيتفرد سلزكم يبللو سلازي الزقاد نتي اي ان سي زبحال بارت بحلافناتيو يحطوا له غازيتنيا ازراربون اما الخاطون دما كم زلك تزاز عينتي كتب له تخلي خاطعته وبحفشا قن نس انتهي لملسلو نحنا كنا نتهاجرنا مع حضرة زلنا بارتينا نحنا تنخونجن نبوتين تبحون نبزع عندنا خمس ويلكم بلنا مخنياتو سمعوا هج Even tomorrow you would come to our country
But You would welcome Vladimir Putin here right now. of course, we will welcome. A man who is being investigated for war crimes by the We International will Criminal welcome Court. him to come here as part and parcel of BRICS, but we know that we are constrained by the ICC. Putin is a head of state. Do you think that a head of state can just be arrested and እንታይ ይብሎ ኣሎ ፑቲን መራሒ ናይ ሃገር እዩ ይፈልጥ እየ እቲ ቤት ፍርዲ ኣውፅዎ ዘሎ ፀገማት ክፈጥረልና ከም ዝኽእል ግን ቭላድሚር ፑቲን ኣካል ናይቲ ብሪክስ ዝበሃል ሃገራት ራሽያ ቻይና ህንዲ ሳውት ኣፍሪካ ከምኡውን ብራዚል ኣካል ናቱ ስለ ዝኾነ ክንቅበሎ ግዴታና እዩ ክፋል ናይቲ ሃገራት ስለ ዝኾነ ንሕና ድማ ክመፅእ ይብሎ ኣሎ ኣብዚኣ ግን መራሒ ሃገርሲ ስዑ ኢልካ ዲኻ ክትከሶ ትኽእል ኢሉ ዝቦ ዘረባ ኣዝዩ ኣገራሚት እያ ክንሰምዓይና ዕጅለት እስኪ ንፈልጦ ንቻይና ኣብ መጀመርያ ሰማንያታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ ሰማንያታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብገስ ኣለና ንዑ ክሕግዝ ዝኽእል ብዓቕመይ ዘዳልፎ ኮርስ ኣለና ንጠቐመሉ ብለኩም ታንክ ዩ ቨሪ ማች how many crimes have your country committed in Iraq? How many crimes have everyone else who's so vocal today committed in Iraq and Afghanistan? Have you arrested them? You're making a lot of noise about putting a state of working for peace between Ukraine and Russia, and you failed to resolve the war. Where are the weapons of mass destruction? Tony Blair went to Iraq and claimed that there are weapons of mass destruction. More than millions of people have died in Iraq and Afghanistan, and there are no weapons of mass destruction. We know what the war is. So እንታይ ይብሎ ኣሎ ሕራይ ንፑቲን ኣብ ሓደ ውግእ ንሃገሩ ክከላኸል ዲ ብካልእ ዝገበሮ ኣብኡ ዝግበር ዘሎ ከም ዎር ክራይምስ ትብልዎ ኣለኹም ኣበይ ኣሎ ኸቲ ናብ ካልእ ክኸውን ከሎ ኢትኩም ተወጣውጡ ኣሜሪካን ኣባይ ብሪጣንያን ብዘይ ፍቓድ ናይ ዓለም ንኢራቅ ኣፅዋር ኬሚካላዊ ኣፅዋር ኣለዋ ኢሎም ደምሲሶም ሃገር ይዕንዮም ክኸዱ ከለዉ ድሕሪኡ ድማ ዝኾነ ኣፅዋር ኣብ ዘይረኸብሉ መስተኣመንሉ ኣበይ ኣለዉ ንሳቶም ዳበቲ ሂማን ራይት ወይ ካብቲ ክራይም ኣጌንስት ሂማኒቲ ኣብ ደቂ ሰማንያት ሚልዮናት ሰባት ዝተቐትልሉ ብኦም ዘይክሰሱ ብዛዕባኦም ከምኡ ኢልካ ዘይትዛረብ ንስኻ ከም ጋዜጠኛ እውን ይብሎ ኣሎ ስለዚ እዚ ኻ ተሓቂ እዚኣ ጥራይ ግን ኣይኮነትን ካልኣይቲ ክህበኩም እየ ብዙሕ ኤቪደንስ ዘለኒ ፅንሕ ኢልና ብትመልሲ ክንኣቱ ኢና countries, there's been consternation that some African countries have been ambivalent, or in the case of South Africa, neutral over Russia's invasion of Ukraine. Is this payback for the West, for the wrongs of the colonial era? Is that why? No, it's not the colonial era. እንታይ ብለሎ ተመሳሳሊ ሕቶ ኣብ ግዜ ሩስያ ምስ ዩክሬን ውግእ ምስ ጀመረ ኣሜሪካን ኤውሮጳን ኣብ ዝገበሮ ሬዞሉሽን መብዛሕተን ሃገራት ትሚለን ንኣሜሪካ ይኹን ኤውሮጳ ክድግፋ ኣይፈተናን ገሊአን ብስቕተን ኤርትራ ትርከበን ውሕዳት ሃገራት ድማ ኣንጻሩ ኣድሚፀን ማለት እዩ ስለዚ እዚ ውራይ ኢለና ሃገራት ኣፍሪካ ከም ሕነ መፍደይ ናይቲ ኩሉ ዝወረደን ግፍዕድ እዩ ዝመስለካ ይብለሎ እዚ ሞዝ መሓመድ ዝበሃል ሱዳናዊ ሓደ ዓብይ ናይ ኣፍሪካን ፋውንዴሽን ዘለዎ ኪላ እዩ እንታይ ኢሉ መልሶ ስምዕዎ ሕጂ እዚ ነቲ ቀደም ዝተበደልዎ ሕነ መፍደይ ድዮም ተጠቂሞምሉ ኢሉ ሓቲትዎ ኣሎ ትሪክ ሕቶ እያ Tim, let's be frank. The resolution, American resolution, called for the condemning the violation of the sovereignty of another country. Of Ukraine. Of Ukraine. And many African people said, excuse me, what did America do in Iraq? Was that legal? Was that not breach of security, sovereignty of another country? So why don't they condemn both then? Exactly. But from US to put this resolution forward was a little bit really unwise. I think Germany should have put this resolution because Germany objected to the invasion of Iraq. But it's wrong for US to put this resolution because
እንታይ ይብላ ኣሎ ሕጂ እቲ ሬዞሉሽን ወይ ካቲ ኒ ኩነና ንራሻ ኣብ ልዕሊ ዩክሬን ዝገበረቶ ለኣላውነት ናይ ሃገር ብምሕጣሓሳ ንዝብልቲ ኣሜሪካን ኢራቅ ልኡላውነታ ክትሕሳ ከላ ኣሜሪካን ኤውሮጳ ሊብያ ከምኡውን ንካልኦት በዓል ሲርያ ክትሕሳ ከለዋ ስለምንታይ ሽዑ ዘይኮኑ ኤውሮጳን ካልኦት ዓለምን ስለምንታይ ኣብ ራሻ ክብፃሕ ከሎ ጥራይ ኩሉ ሰብ ክኹንን ኣፍሪቃውያን ከምኡ ክብሉ እዮም ጀሚሮም ይብሎ ኣሎ ስለዚ እዚ ብመሰረቱ ጌጋ እንዲ ነይሩ ሕጂ ዝብላ ግን ታተገርም እያ ስምዕዋ Then, excuse me, you are hypocrite. But is neutral really the side that Africa wants to be on? Can you see the point? Either there are international rules or no rules. You tell me. Are the rules only applies to Russia, not to US? Let's not be hypocrite. This is the problem. This is the problem. We need to look at the mirror sometimes and realize what we say and what we do. What happened in Libya? We went and broke this country. We never put it together again. Is that acceptable? What do you make? Look, let us be honest and dealing with this stuff. So it's not like the West is little white and all romantic. Nobody's saying that. Okay. Nobody's saying that. So don't lecture. Don't lecture other people and say you. ኣብ መወዳእታ ንስኹም ዘፍረስኩሞን ዘዕነኹሞን ዘይትዕርዩ ሓላፍነት ደይትወስዙሉ እንተኮይንኩም ንኻልኦት ክትምህሩን ከተነቃቅሑን ከምዝን እናበልኩም ኣይተወጣውጡ ምክንያቱ ማዕረት ንስኹም ትብልዎ ዘለኹም ክንዳኹም ዕንወት ዝፍፅም ዘላ ብዓለም የለን ኣሜሪካ ንኣብነት ብዛዕባ ሂውማን ራይት ብዛዕባ ገለ ክትዛረብ ከላ ክንደኣ ንደቂ ሰባት መሰላቶም ዝጥሕስን ዝሃስን ሃገር የለን ኤውሮጳውን ጋርደንያ ጀርዲንያ ዓድና ክብል ከሎ دحان أنا دا يكونس إيروبا أو كالك ملسولينا نسمع يو انتاي مالوتي تزربو نابيك خيد خل نسمع يهج between a garden حنسب نقاتلج What's the difference between a garden and a jungle? A garden's a nice place where civilized human beings walk around. A jungle is the heart of darkness where wild animals live. Now, many people in Africa, Asia, Latin America remember very well how in the name of civilization, European colonialism treated them like wild animals, enslaving them, torturing them, and even exhibiting them in human zoos. Europa جنتيا من سمايا بارادايزيا نابلك زارب كله تمال جن تعدد خنص لو زنبرو نخالوت هجرات بارادايز نزنبرن ريلي أب عدوم زنبرو متيوم عدوم أبريسوم نعتاتهم برايو جيروم أبجل يدما تزلع على وردات كم برايو تكملهم ترى ديكونس أبيت إنسساتات نمر أي تكملهم كم زنبرو تزلع على وردات كبرات نزسكمهم لو متمليسكا نساتهم أبجانجل يوم زلوا أبجاكايم زنبرو زلوا الكامزراب مخا كبحر عبي مراحين أوروبا كم تقولوا أنت عينس اللي يمسنا كال أبان نايت بايتو أوروبا يزارب زلوا سمعوه. Therefore, when the highest diplomat of the European Union compares Europe to a garden, but especially the rest of the world to a jungle, the message these people hear is that Europe is still driven by neocolonialism. We cannot let that message pass. أبدي أكردكم زلوا أوروبا عقبنا له جزاهي بمنا له يا نعخا نعين تبغى جزال لنا just because نعخات عم كاسلو زلنا عيت عم نسلو زلوا أوروبا نخل سبت بغيهم كاي مسلكا معناتنا حدا وحدة سبات زقوط أرو سبات مليون سب أفريقيا شجري قات ما مالا year after year سخاب تبغون تلقى just شراب تنعخات عم كاسلو أفكحز كال سبقنا يتعامون له سلزي أوروبيان ملاخت غيركم تعادوا ملاخت خينهم تسمعوكم تلو كيتكم كال بوتهم كيتكم مملوخهم أبز بوتانا تيجن كانوا مملوخهم أيكونان تحكي تبغى لهم تبغى قبر خلون تبغون كمتي تزي ود حماق زقبر ودما كانك على حينا كال خن قبرت زي كالنا حجي أوروبيان يقبلونا يمهرونا له تبلو سمعوه انتهي سلام انتهي مهرو خلو سمعوه بزيا European. The paradox of European tolerance lies in the fact that they won't accept you for who you are unless you think like them. Only أوروبيان قبلوا خان زدليو خان بحبرة سومم زمتو خان لك كم أتوم كتحسبن كتكيدن تجمير كبخلا زرار بأفريقيا وخلها نافريقيا وين كتسأل تجمير كان تسألم تكتسأل تجمير كان لك نتسوم زقبرو دن تبارو نساتهم قبر صدام تخينهم كمان قبر صدام كتكون تجمير كا نتنسوم زبلو كله أب أملاخ زيت عمن تخين كاب أملاخ يمنون يوم تسوم كابني دلينيا كم أتوم زيت عمن لك كم تخم أتوم زقبرو زلو كقبر تجمير كا تريم زقبلها ناتكا بحل ناتكا كبابران ناتكا النبابران كقبر تجمير كا أركان هي وابنت منيم أسلام هايمانوتهم كغيروا يدلينيهم أكايدهم كغيروا يدلينيهم
كل نجاراتهم قيروا يدلهم كل جزء ما صقم يقاطعهم سيروبايان اذا خاصلمتاي اوروبايان ناي بحق ديمقراسي بلا بلا زبلوا حق اندحر قينو ياس اب عدنا كمان اخون انت لهم كم قال قبول يزي اب عدهم كم حقهم جن كل سب مساله لو كتبل كلها جن ابتا غلغله سب مسولو تتقيمو هيوتك مرح مجمره جن انصاري تقيد نابنت سعوديه خيت كم مساله يبلكا اسلاماي نكالوت هايمانوتات زلو مسال صبيبيو لكه كم عدهم بصحه ينغرو خالو تديدلي خاي تخيداو ابزي جن كل سب ناص اكنبر خلنا بالكازا نيكا جن سبات غلخ غبر خلو زي تكبر وي نتو تبلو دلخا اتكبر رو ويد ما يتبلو يا تزربات خون زلا If you abandon your principles and submit to their policies, will you be tolerated? But if you stand up for your opinion and it contradicts the European opinion, prepare to be ostracized and forget about ever integrating with European society. Don't forget, Europe is a garden and the rest of the world is just... Yes. Okay. حجي ناب أفريقيا كملسينا. التبين زيجت بحفشة هنا غنزارة هنا. أفريقياويان بأوروباويان كما يوم زرايو بحثر زبالة زيا تابلان استراتيجي بتحت تسرح هلا زيا سمعوا مرر كتب لكم يا جنت حق زيا. And Africa had a role to play. It has a role as a raw material producer. We will not allow sub-Saharan Africa to escape that. Okay, we do everything to keep sub-Saharan Africa where it is, also impoverished. It's absolutely vital for the prosperity of everyone else. So let's get clear about that. Okay? And so እንታይ ብላሎ ኣፍሪካ ናታ ቦታ ኣብዝናይ ብዛዕባ ዓለም ክንዛረብ ከለና ቀራቤት ናይ ባህርያዊ ጸጋታት እያ ስለዚ ድኻ ወላ ሓንቲ ነቲ ጸጋታት ክትጥቀም ዘይትኽእል ንዕዑ ዘዝመፀ ዝብሕቅቆ ከምኣ ንኽትከውን ድማ ኩሉ ዝከኣለና ክንገብሪና ብኩሉ መንገዲ ድማ ኣብኣ ክንገብራ ኢና እዚ ሕጂ ኣሃ ሓደ ፕዮ ዩኒቨርሲቲ ተዛረቦ ዳ ከመይ ጌርካ ታምኖ listen to this ኣብ ሱዳን ብዘጋጠመ ሓንቲ ኣባል ባይቶ ናይ ኤውሮፓ ክትዛረብ ከላን ሰሜና ድሕሪና ብኣፍሪካ ክምለስ ኢና The Western media shows two warlords, two rival military factions, ordinary people frightened and fleeing, but nothing explained, no context, no responsibility. The European elites throw up their hands and wonder how shall we swoop in and save the Africans from themselves. ምዕራባዊ ሚድያ ኣብ ሱዳን ክልተ ጀነራላት ንሓትሕዶም ነቲ ህዝቢ ይበታትኑን ይቀትልዎን ሃገሮም የቃጽልዎም ዘለውን ኤውሮጳ ይኹን ኣሜሪካ ግን ዝኾነ ምትትታው ከም ዘይብላ ወይ ከዓ ናይ ኤውሮጳ ናይ ኣሜሪካን ዝኾነ ብዛዕባ ኣይጠቕሱን እዮም እቲ ምዕራባዊ ሚድያ ትብለና ኣላ እቲ ሓቂ ግን እንታይ እዩ እሳቶም ሕጂ ከም እንታይ ኮይኖም እዮም ዝመፁ ረዳእቲ ሓገዝቲ ከመይ ጌርና ነዚ ንፈትሖ ኣብ ሚድያ ክመፁ ከለዉ ክስቶም ስክስቶ ተራኺባ ነቲ ሽግር ንምፍታሕ ስምዕዎ ሕጂ ትገይ Sudan. This is brilliant መብዛሕቲ ግዜ ኤውሮጳን ኣሜሪካን ክንዛረብ ከለና ኣብ ሓደ ሃገር ዕግርግር ምስ መፀ እንታይ ክገብሩሎም ክንብል ከለና እንታይ ክገብሩ ይኽእሉ ኣሜሪካ እንታይ ክትገብር ትኽእል ኤውሮጳ እንታይ ክትገብር ትኽእል ኢና ንብል ዘለና እንታይ ትብል ኣላ ግን ብግምጣል ሰላምን ርግኣትን ናይዘን ሃገራት ተደሊና ኣሜሪካን ኤውሮጳን ክገብሩ ኣለዎ ዘይኮነሲ እቲ ዝገብርዎ ዘለዉ ጠጠው ከብልዎ እዩ ዘለዎም ካባኹም ኣይኮነን ሓገዝ ዝደልዩ ዘለዎ ትብሎም ኣላ እቲ ግብረአከይ ንስኹም ብታሕቲ ከይተረኣኹም ብሽፉን ትገብርዎ ዘለና ንገብሮ ዘለና ንዕዑ ኢና ክንኣሊ ዘሎ ሽግሮም ባዕሎም ክፈትሑ ምኻኣሉ ነይሮም ብታሕቲ ኮይኑ ዘይረአ ኣካል ኣሎ ነቲ ሓዊ ደሳውር ነቲ መቃተሊ ኣፅዋራ ዘረክብ ዘሎ እዚ ድማ እዩ እቲ ፀገም ኮይኑ ዘሎ ትብላላ ናትና ሓገዝ ስለ ዘልዩ ዘይኮነስ እቲ ኢድና እንተኣሊና ኣሎም ሽግሮም እውን ባዕሎም ክፈትሑ ምኻኣሉ እያ ትብል ዘላ ኣብዚ ሕጂ ክንሪኣ ዘለና ንሕና ኣብዚ ክፋል እዚ ኣፍሪቃውያን እንታይ ኣበርክቶ ኣለና ክልተ ቪድዮታት ክበኩም እየ ካብዚኣተን ተበጊስና ፕሬዚደንት ኢሳያስ ቅድሚ ሕጂ ዝተዛረቦ ክንርኢና ብብዙሓት ኣፍሪቃውያን ዓብዪ ክብሪ ዝወሃቦ ነጥቢ ማለት እዩ ከምኡ ዓይነት ዘረባ ስለ ዘድሊ ወይ ከምኡ ዓይነት መርገፂ ስለ ዘድሊ መጀመርያ ብዛዕባ ኣፍሪቃውያን ባራዩ ወይ ከዓ ተፀጋዕቲ ናይ ካልኦት ዝገብረና ዘሎ ስምዑ challenge. I think the most fundamental challenge is not white supremacy. It's black inferiority and the abiding appetite amongst the black elite to function on the basis of white embrace. Even our thieves are not patriotic. When they steal from Africa, they invest in Europe. They don't believe. A people that cannot feed themselves, that depend on foreigners to feed them, will become slaves, either willingly. ታይብል ኣሎ ሓደ ግዜ ናይ ኤውሮጳውያን ይኹን ወይ ከዓ ናይ ፃዓዱ ዕብለላ ዘይኮነ ፀገምና ናይ ፀለምቲ ነብሰ ምትሓት እዩ ትፀገምና ይብል ኣሎ
እሳቶም ይዕብሉሉና ይሕይሉና ደይኮንስ ንሕና ኣብ ነፍስና ስለዘይናምን ኢቭን እቶም ሰራቅትናትና ኢቭን እቶም መባላሸውቲ ወይ ኮራፕትድ መራሕትናትና ይልካ ኣብ ናትና ኣብ ዓዶምን ኣብ ነፍሶምን ስለዘይተኣማመኑ ነቲ ዝሰረቅዎ ገንዘብ ናብ ካልኦት ሃገራት ሒዞም ይኸዱ ኣብቲ ንሳቶም ዝሃነፅዎ ሕክምና ስለዘይኣምኑ ኣብ ካልእ ሃገር ከይዶም ክሕከሙ ይደልዩ ኣብቲ ዘለይዎ ትሕተ ቅርፂ ስለዘይኣምኑ ደቆም ኣብ ካልእ ከይዶም ክመሃሩ ይመርፅዎ ስለዚ እቲ ንሕና ኣብ ነፍስና ዘይንተኣማመን ምዃንና ፀገም እዩ ነፍስኻ ክትምግብ ዘይትኽእል ንነፍስኻ ዝኸውን ቀረባት ክትቅርብ ዘይትኽእል ንዓኻ ዝኸውን ነገር ወላ ብውሑድ ዓቕሚ ክትገብር ዘይትኽእል ተኮይንካ ፍተዎ ፅላዮ ባርያ ናይቲ ዝገብረልካ ዘሎ ክትከውን ኢኻ ይብላ ኣሎ ስለዚ ባርነት ውፅኢት ናይቲ ድሌታትካ ንዓኻ ዝኣክልን ክትገብር ዘይምኽኣል ምዃኑ ይነግረና ኣሎ እዚ ክኢላ ኣብ ዓቢ ኮንፈረንስ ናይ ኣፍሪካ ማለት እዩ እዚ or by force until this continent assures its stomach infrastructure by its ability to feed itself until this continent assures its mental infrastructure by the ability to think for itself and ideate then this continent will be thought for by others so ኣብ ነፍስና ክሳብ ዘይተኣማመና ለውጥ ክመፅእ ኣይኮነን ብላ ኣሎ ኦኬ ኣፍሪካ ዳሞ ሽግር እንዲ ዘለዋ ክትብሉ ኢኹም no ሽግር ናይ ኣፍሪካ ንኣፍሪካ ጥራይ ኣይኮነን ቅድሚ ሕጂ ኣብ ካልኦት ሃገራት ዝነበረ ይስምዕዎ Germany was a recipient of aid after the Second World War. So was Japan, so was South Korea, so was Malaysia, or even famous Singapore. They all received aid. But there's something special about them, which is they all, without exception, graduated from being aid recipients within 20 years. ጀርመን ድሕሪ ካልኣይ ኩናት ዓለም ጃፓን ማሌዥያ ካልኦት ኩለን ሃገራት ኤውሮጳ ክንብል ንኽእል ኢና ከምኡ እውን እዛ ናይ ሎሚ ኣብ ዓለም ዝለዓለ ጥርዚ ዘላ ሲንጋፖር ረድኤት ዝቕበላን ሓገዝ ዝቕበላን እየን ነይረን ኣብ ከባቢ 1950ታት ማለት እዩ ኣብ 20 ዓመተን ግን እዘን ሃገራት እዚኣተን ካብ ተቐበልቲ ረድኤት ሓሊፈን ተመሪቐን ረድኤት ንካልኦት ክህባ ጀሚረን ኦኬ ኣፍሪካ ከይተዋሃበት እንድያ ረድኤት ኣበይ ከላ ስምዕዎ ሕጂ By the time those 20 years were over, they were actually giving aid to other people. But Africa, 60 years later, Africans are negotiating on a global stage the next form of aid they think they want to be getting. ኣፍሪካ ግን 60 ዓመት ድሕሪ ናፅነት እንታይ ዓይነት ረድኤት ክወሃቦም ኣለዎ ብዛዕባ እዮም ዲስካስ ዝገብሩ ዘለዉ ነቲ ኣፍሪቃዊ ዩኒዮን ወይ ሕብረት ኣፍሪቃ እውን ፋንድ ክገብሩ ኣይክእሉን እዮም ኤውሮጳን ኣሜሪካን እዮም ፋንድ ዝገብሩሎም ዘለዉ ነቲ ኦፊስ ናይ ኣፍሪቃዊ ሕብረት እውን ኣብ ኢትዮጵያ ዘሎ እውን ቻይና እያ ሰሪሓትሎም ስለዚ ክሳብ ክንዲዚ ተፀጋዕነት ኣብ ካልእ ክሳብ ዘለካ ናትካ ናፅነትን ናትካ ሕርያን ክትገብር ኣይትኽእልን ኢኻ ብዛዕባ እዚኣ ነፍስኻ ምምጋብ ነፍስኻ ምኻል ቅድሚ ሕጂ ፕሬዚደንት ኢሳያስ ኣፈወርቂ ምስ አልጀዚራ መራሒ ጋዜጠኛ ናይ አልጀዚራ ዝገበሮ ኢንተርቪው ራይዋ እዛ ቪድዮ እዚኣ ኣብ ቲክቶክ የትኩም ራይዋ ፖስት ገይሮም ኣለው ክንደይ ኣፍሪቃውያን ኮሜንት ገይሮም ኣለው ኤርትራውያን ብዙሕ ኣይረኣኹም ኣፍሪቃውያን ግን ከምዚ ዓይነት መርገፂ እቲ ካልእ ግደፎ መርገፂ ናይ ኤውሮጳ ኣፍሪቃውያን መራሕቲ ከምዚ ክኸውን ኣሎ ባህልቲ እዮም and yet you are reluctant to let aid workers into your country what is the justification for that እንታይ ተሓቶላ ምስቲ ኩሉ ፀገማትኩም ክሳብ ሕጂ ኤንጂኦስ ወይ ካረጤት ዝቡ ትካላት ንኽኣቱ ትኽልክል ኣለኻ እንታይ ዓይነት ምኽንያት ስለ ዘለካ ወይ እንታይ እቲ ነዚ ክኽልክለካ ዝኻለት when we have enough food why do we need someone to feed us because 2/3 of your population why do people want to spoon feed us when we have enough food but then how come 2/3 of the population are not getting that food I mean then again how can you እንታይ ትብለላ ክልተ ከባቢ 67% ህዝብኻ ጥሜት ከለዎሲ ከመይ ጌርካ ቀረጤት አይደለና ነፍስና እኹል ኣለና ትብላለኻ እኹል መግብለና ስለዝበላ ከመይ ጌርካ እኹል ኣለና ትብላለኻ ህዝብኻ ጠሚ ከሎ ትብለላ ኣብዚያ ግን ክንርዳው ክንክል ኣለና እቲ ዝምግበና እንታይ እቲ ምኽንያት መመገቢዩ ስምዑ ሕጂ እንታይ እቲ reason you possibly imagine and say I am hungry when I'm not hungry why do you want to believe that why do you want to believe people are hungry and people are in need of your support why do you want to believe that that's a very very sad state of mind for people who think that they can come and feed people when they're not even in need of feeding go and feed the people of the victims of Katrina go and feed the people in Haiti if you really ኣብዚያ ግን ከነነፅራ ዘለና ህዝቢ ኤርትራ ሓገዝ የድልዮን እዩ ፅቡቕ ኣሎ ገለ ንብል የለና ህዝቢ ኤርትራ ብዙሕ ፀገማት ኣለዎ ብዙሕ ሕፅረታት ኣለዎ ሓንቲ ክትርዳእኩም ዘለኩም ብደረጃ ዓለም ክንዛረብ ከለና ግን there is no free lunch
ናይ ናፃ ምሳሕ የለን ብናፃ እንካዝብለካ የለን በዚያ ሂብ ብድሕሪት ዝደልየካ ሰብ ከም ዘሎ ክትፈልጡ ኣለኩም መብዛሕትኡ ሰብ ዝኹሉ ናይ ረድኤት ትካላት ብናፃ ዝሕግዙ ዝመስሎ ኖ ፕሬዚደንት ኢሳያስ ጥራይ ከማ ይኮነ ዘሎ ብዙሓት ካልኦት ናይ ኣፍሪቃ ክኢላታት እቲ ቀዳማይ ፀገም ናይ ኣፍሪቃ እቲ ረድኤት ኣብኣ ዝመፅእ ምዃኑ ምክንያቱ ሓደ እቲ ረድኤት ናብ ኣፍሪቃ ይመፅን እዩ ንኣብነት 100 ሚልዮን ክነበካይና እንተኢሎም ካብቲ 100 ሚልዮን 20 ሚልዮን ኣይመፅን እዩ ምክንያቱ ኣገባብ ኣሰራርሓ ኣለዎ መፅሓፍ ተፃሒፋላ ኣብዚ ቀረባ ዓመታት ብዙሕ ፖፑላሪቲ ረኺባ ዘላ እዚ ኩሉ ቻሪቲ ዝበሃል ወይ ከዓ ግብረ ሰናይ ዝበሃል ክሳብ ክንደይ ሓደገኛ ምዃኑ ካብቲ ጥንታዊ ኣተሓሳስባ ናይ ቻይናውያን ንዝጠመየ ምግፋፍ ናይ ዓሳ መሃሮ ከምኡ ድማ መግፈፍ ዓሳ ሃቦ ዓሳ ግን ኣይትሃቦ ምክንያቱ ዓሳ እንተሪብካዮ ኩሉ ግዜ ተፀባይ ናይ ዓሳ ክኸውን እዩ እዚኣ ድማ እቶም ግብረ ሰናይ ትካላት ብፍጹም ክገብርዋ ዘይደልዩ ንሳቶም ዝተወደአ ስርናይ በቲ ሓደ እኹል ትሕዝቶ ዘይብሉ ሙሉእ ሂወትካ ተፀባይ ናቱ ከም ትኸውን ከተፍሪ ከም ዘይትኽእል ክትሓርስን ክትጉልጉልን ከም ዘይትኽእል ክትፅዕር ከም ዘይትደሊ ነታ ረድኤት ጥራይ ክትፅበ ከም ትደሊ ስለዚ ምስ ለመስካ ፀጋታትካ ብዘይ ቃል ዓለም ክወዝዎ ዝብሉ ተጠሚኻ ኩሉ ዘለካ ሂብካ መግቢኻ ትደሊ ኩሉ ዘለካ ፀጋታት ሂብካ መግቢኻ ትደሊ ኣብ ከምኡ ደረጃ ንክትወርድ እዮም ካብ ዝደልዩኻ መብዛሕትኡ ግዜ ድማ እኹል ዶኩመንቴሽን ኣለዎ ረድኤት ዝበሃል ሓደ ካብቲ ኣዝዩ ፀገም ምዃኑ እዚ ክበሃል ከሎ ግን ብኣፍካ ስለተዛረብካ ንህዝብካ ፅቡቅ ቀረብ ከየገበርካ ንህዝብካ ሰናይ ነገር ከይረኸበ ሽግር ኣብ ልዕሊ ሽግር እናሰከምካዮ ብኣፍካ ስለተዛረብካ ኣፈጨለ ስለዝኾንካ ፅቡቅ ኮይኑ ማለት ኣይኮነን ብዙሕ ክዕረ ዘለዎ ኣሎ ኣብ ሃገራት ኣፍሪቃ ብፍላይ ድማ ብኤርትራ ወላ እኳ እዛ መርገፂ እዛ መልሲ ሰያ ዝበላ ፅብቕቲ እንተኾነት እዚኣ ሓንቲ መልሲ ግን ነቲ ኩሉ ኣብ ኤርትራ ዘሎ ፅቡቅ እዩ ክንብል ኣይንኽእል ኢና ብዙሕ ብኮታት ኣሎ ብዓድና ክእረም ዘሎ ክዕረ ዘሎ ብመንፅሩ ግን ኩሉ እቲ ዝመፀካ ብደገ ኣነ እንታይ ዝኣመን እቲ ህዝቢ ባዕሉ ክሰርሕ ዕድል ሃቦ ዳትስ ኢት ካብ ደገ ዝመፅእ ሓገዝ የለን ኣብ ነቲ ኤርትራ እንተወሲድና ንሕና እቶም ኣብ ደገ ዘለና እቶም ዝበለፅና ሃብቲ ናይ ኤርትራ ኢና ብዝኾነ ምክንያት ተሰዲድና ኣለና ኣብ ዝተፈላለየ ፅላት ናይ ዓለም ንሰርሕ ኣለና ኤርትራውያን ፃዕራማት ህዝቢ ምዃኖም ኣብ ኤሮጳን ኣብ ኣሜሪካን ዘለዉ ኣይትረኣዩ ጎት ጁባ ዘለዉ ብዘይ ዝኾነ ይኹን ወራት ክንምንታይ ማዕቢሎም ኣለዉ ኣንጎላ ዘለዉ ራእዩ ኣብ ኡጋንዳ ዘለዉ ራእዩ ኣብ ኬንያ ዘለዉ ራእዩ ኣብ ሩዋንዳ ዘለዉ ራእዩ ኣብ ካልእ ሃገራት ኣፍሪቃ እኹል ዶኩመንትን ደገፍን መንግስቲ ዘይሕግዞምን ወይ ከዓ መንግስታቶም ዓዲ ዘይሕግዝዎም ፃዕራማትን ናይ ቢዝነስ ኣምር ዘለዎም ህዝቢ ስለ ዝኾኑ ግን ነቲ ዘሎ ብድሆታት ኩሉ ሰጊሮም ከመይ ዝበለ ዓድታት ይሃንፁ ኣለዉ እዚ ብካልእ ዘረባ ወላ እኳ ካፒታል ኣብ ካልእ ሃገር ይሃንፁ ተሎ እዚ ክእለትን እዚ ፍልጠትን እዚ ሃብትን እዝን ዓድና ሰላም ተኮይኑ ንዑ ዘተባብዕ መድረክ ተተኸፊቱ ኣብ ዓድና ከይዱ ዓብ ለውጢ ከምፅእ ዝኽእል ክእለት ከም ዘሎ ኣብቲ ሕብረተሰብ ይረኣየካ ነዚ ድማ ኩሉ ሓቢሩ ክሰርሓሉ ዘለዎ እዩ እቲ ነቲ ከይፀረፈ ዓድኻ ኣቐዳምነት ሂብካ ምስ ኩሉ ፍልልያትካ ተኸባቢርካ ክትከይ ተጀሚርካ እዩ እቲ ውፅኢት ክመፅእ ዝኽእል ካብ ካልኦት ዝመፅእ ካብ ኣሜሪካን ካብ ኤሮጳን ዝመፅእ ፍሉይ ብልጫ ናይ ናፅነት ወይ ከዓ ናይ ዲሞክራሲ ንፅበ እንተለና ግን ጌጋ እዩ ቅድሚ ሕጂ ኣብ ኣማኢት ሃገራት ዘይሰርሐ ኣብ ኤርትራ ክሰርሕ ኣይክእልን እዩ እዚኣ ክብለኩም ይደሊ ዓይኖ ኣብዛ ቪድዮ ብዙሕ ሕማቕ ፊድባክ ክመፅእ ምዃኑ ግን ክንመሃሩሉ ዘለና ሓበሬታ ኩሉ ግዜ ክንጥቀመሉ እየ ዘድልየና ዝምህረና ንውሰድ ዘየድልየና እንተኮይንካ ሸለሊልና ክንከይድ የተባብዓኩም ናትኩም ርኢቶ ድማ ክፅበየ እናበልኩ ናይ ሎማ ኣርስታ ኣብዚ ክንውዲና ኣብ ካልእ ክሳብ ንረኸብ ተፅቡቑ ቻው ናይ ኣፍሪካ ቁጠባዊ ዕቤት ዘገድሰካ እንተኮይኑ እዚ መልእኽቲ ዝስምዓዮ መጀመርያ ገንዘብካ ኣብ ስቶክ ማርኬት ኢንቨስት ትግበሮ ንክዓቢ ምክንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤሮጳ ንኣሜሪካን ድማ የማዕብለሉ ኣሎ ቁፅሪ 2 ንኣፍሪቃ ክጠቅም ዝኽእል ክእለትን ፍልጠትን ንክንሕዝ ክንብገስ ኣለና ቢዝነስ ክንመሃር ክንክእል ኣለና ሎሚ ተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንተኽባ ንኽእል ቁፅሪ 3 ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ ነዚ ንክንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ፅባሕ ንጎ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና ነዚ ዝሕግዝ ኮርሳት ድማ ኣለና ተጠቐሙሉ ይብለኩም